ሰላም ንዕዳጋ መቐለ ተኸታተልቲ፣ ሎማዓንቲ ብርግጽ ጽቡቕ ዜና ሒዘ ይኾንኩ መጺአ እኒኦኹ፣ ግን ኣብ ናይ ሲሚንቶ፣ ኣብ ናይ ቆርቆሮ፣ ኣብ ናይ ቴንዲኖ ዝተገበረ ዓብዪ ለውጢ ዋጋ እኒኦ። ስለዚ ሎማዓንቲ እስካዕ መወዳእታ ተኸታተሉኒ። ፈጢንኹም ኸዚ ግን ላይክና 1000፣ ኮሜንት ለለ ፍቕርኹም፣ ዛነበረት ፍቕርኹም ኩለኹም ጽሒፍኩም ኣቕምጡለይ ማለት እዩ። ሰብስክራይብና ለለ ን12,000 ልግበር ጉዕዞና ነፋጥን። ቀጥታ ናብ ፕሮግራመይ ክሓልፍ እየ ኸዚ። ንቐጽል። ስለዚ ኩሉ ግዜ ከምዛ ልገብራ ብናይ ቴንዲኖ ዋጋ እዩ ክጅምረልኩም። ናይ ቴንዲኖ ዋጋ ናብ ቱርኪ ካብ በዓል 8 ክሳብ 16 ለሎ ሓደ ብሓደ ክነግረኩም እያ። ዓብዪ ለውጢ ተገይሩ ስለለሎ ሎማዓንቲ። ስለዚ ካብ በዓል 8 ንጅምር ተለና፣ በዓል 8 830 እናተሸጠ ይርከብ። በዓል 8 ናይ ቱርኪ ናይ ቴንዲኖ 830 እናተሸጠ ይርከብ። በዓል 10 ድማ 1350፣ በዓል 10 1350፣ በዓል 12 ድማ 1860፣ በዓል 12 1860፣ በዓል 14 ድማ 2600፣ በዓል 14 2600፣ በዓል 16 ድማ ናብ መወዳእታ 3210 እናተሸጠ ይርከብ ማለት እዩ። እዚ ናይ ቱርኪ ናይ ቴንዲኖ ካብ በዓል 8 ክሳብ 16 ለሎ ሓደ ብሓደ ለሎ ዕዳጋና ሎማዓንቲ እዩ። ዓብዪ ዝኾነ ለውጢ ዋጋ እዩ ገይሩ እኒኦ፣ ወሰኽ ማለት እዩ። ካብ ዝሓለፈ ነበረ መዓልቲ ብጣዕሚ ዓበይቲ ዓበይቲ ለውጥታት ገይሩ እኒኦ ማለት እዩ። ስለዚ እዚ ይመስል ና ሎማዓንቲ ናይ ቴንዲኖ ለሎ ዋጋ። ኸዚ ቀፂለ ልወስደኩም ናብ ናይ ቆርቆሮ ዋጋ ኢና ንርኢ ማለት እዩ። ቆርቆሮ ሰለስተ ፈረቓይና ኣርባዕተ ፈረቓይ ክንዲሀም ለሎ ዕዳጋ ንርአ ማለት እዩ። ስለዚ ዋግኦም ንርኢ ተለና ብኣርባዕተ ፈረቓይና ብሰለስተ ፈረቓይ ለሎ ዕዳጋ ኣብዚ ኸዚ ሰዓት ብኣርባዕተ ፈረቓይ ክኾን ተሎ ኣዋሽ፣ ኣርኪ፣ ሞዶሻና ሮማናት ኢና ንርኢ። ብሰለስተ ፈረቓይ ድማ ጽላልና ሞዶሻ ዝበሃሉ ክልተ ዓይነት ቆርቆሮ ኢና ንርኢ ማለት እዩ። ስለዚ ብኣርባዕተ ፈረቓይ ክጅምረልኩም ተለኹ ኣብዚ ኸዚ ሰዓት ብኣዋሽ ተኾይኑ 1210 እናተሸጠ ይርከብ። ኣርባዕተ ፈረቓይ ኣዋሽ 1210 እናተሸጠ ይርከብ። ኣርኪ ድማ 1270፣ ኣርኪ 1270፣ ሞዶሻ ድማ 1200፣ ሞዶሻ 1200፣ ሮማናት ድማ ብ1260 እናተሸጠ ይርከብ ማለት እዩ። ሮማናት ቆርቆሮ ብ1260 ኣብ ከተማ መቐለ እናተሸጠ ይርከብ። ብዙሕ ሰብ ዝመርፆ ኣሎ ኣብዚ ኸዚ ሰዓት ሮማናት ቆርቆሮ እዩ። ሃምለኩም ኩሉ ግዜ ብጣዕሚ ብሰብ ተጠላባይ ዝኾነ ሮማናት ቆርቆሮ እዩ። ስለዚ ብሰለስተ ፈረቓይ ድማ ንርኢ ተለና፣ ሰለስተ ፈረቓይ ንሓፁር ኢና ንጥቀመሉ መብዛሕትኡ ግዜ። ሰለስተ ፈረቓይ ንምንታይ ኣገልግሎቱ ትብሉኒ ኢኹም ብውሽጢ መስመር። ስለዚ ንሓፁር መሬት ገዚእኹም ክኾን ይኽእል እዩ፣ ዝተፈላለዩ ነገራት ሓፁር ክትሓፅሩ ተለኹም ቆርቆሮ ሰለስተ ፈረቓይ ኢኹም ትጥቀሙ ማለት እዩ። ርቕቕ ዝበለ እዩ፣ ግን ንሓፁር ብደንቢ ቆንጆ ዝኾነ ነገር ክህበኩም ይኽእል እዩ ማለት እዩ። ስለዚ ብሰለስተ ፈረቓይ ንርኢ ተለና ጽላል ማለት ኢና ንርኢ። ጽላል ኣብዚ ኸዚ ሰዓት 630 እናተሸጠ ይርከብ። ብጽላል 630 እናተሸጠ ይርከብ ሰለስተ ፈረቓይ። ሞዶሻ ድማ 780 እናተሸጠ ይርከብ። ብሞዶሻ ድማ 780 እናተሸጠ ይርከብ ማለት እዩ። እዚ ብኣርባዕተ ፈረቓይና ብሰለስተ ፈረቓይ ለሎ ዕዳጋ መማረፂ እዩ ማለት እዩ። ብኣርባዕተ ፈረቓይ ሃምለልኩኹም ብኣዋሽ፣ ኣርኪ፣ ሞዶሻ፣ ሮማናት ርኢናን ኢና። ብሰለስተ ፈረቓይ ድማ ጽላልና ሞዶሻ ርኢናን ኢና ማለት እዩ። ስለዚ መሪፅኹም ደስ ዝበለኩም ምግዛእ ትኽእሉ ኢኹም። ህንዱ ልኣክል ኣፈላላይ ዓብዪ ዝኾነ የብሎሚ። ብሓደ ግዜ ከምዞም ሃናፆ ዝመርፅዎ መብዛሕትኡ ግዜ ሮማናት ይሕሸና፣ ሞዶሻ ይሕሸና ብልበልዎ መሰረት እዩ እምበይ ተመሳሳሊ ዝኾነ ኣገልግሎት እዩ ወይ ድማ ጥንካረ እዩ እኒኦ ማለት እዩ። ስለዚ ትገዝኡ ተለኹም ብዙሕ ኣይተሓዋውስኹም፣ ቆንጆ እዮም ኩሎም ብረኣኹም ተኾይኑ ርጉደቶም። ስለዚ መሪፅኹም ደስ ዝበለኩም ምግዛእ ትኽእሉ ኢኹም ማለት እዩ። ኸዚ ቀፂለ ልሕልፈኩም ግና ናብ ናይ ሲሚንቶ ዋጋ ኢና ንሓልፍ ማለት እዩ። ሲሚንቶ ክንዲኦም ንባዕለ ሎማዓንቲ ክነግረኩም እያ። ላይክ ምግባርኩም ግን ኣይትርስዑ። ኸዚ ለለ ላይክ ለይገርኩም ሰባት ሃሊኹም ላይክ ገሩ። ኸዚ ቀፂለ ንሕልፈኩም ናብ ናይ ሲሚንቶ ዋጋ እዩ ክሕልፈኩም ማለት እዩ። ንቐፅል። ሲሚንቶ ክንደይ ውዒሉ ሎማዓንቲ? ሲሚንቶ ብጣዕሚ ብጣዕሚ ለሕዝን እዩ። ትማልና ሎማዓንቲ፣ ትማሊ ኣጋጣሚ ፕሮግራም ስራሕ ኮይነ ነይረ፣ ግን ሎማዓንቲ እውን ብተመሳሳሊ ኩነታት ካብ ናይ ትማሊ ገዲዱ ብጣዕሚ ወሲኹ እኒኦ ሲሚንቶ። ናይዚ ምኽንያት ሲሚንቶ ጠጠው ኣቢሉ መሰቦ ማለት እዩ። መሰቦ ሲሚንቶ፣ ሲሚንቶ ምምራት ጠጠው ኣቢሉ ዝበሃል ወግዕታት እኒኦ ኸዚ ለለ። ስለዚ ብኡ ምኽንያት ለ ክኾን ይኽእል እዩ። ግን ህንዲ እኒኦ ተልኩም ንዕዳጋ ሎማዓንቲ ብ1950 ሲሚንቶ እናተሸጠ ውዒሉ እኒኦ ሎማዓንቲ ማለት እዩ። ክቕንስ እናበልና ነርና፣ ግን ብጣዕሚ ለሕዝን ኸዚ ለለ 1950 ሲሚንቶ ሎማዓንቲ እናተሸጠ ውዒሉ እኒኦ ከተማ መቐለ ማለት እዩ። እዚ እውን ኣብ ልሓሸ ቦታ ብኣየር ክብለሎም ሰባት ቀኒሶም ልነግሩኒ ዋጋ እዩ እምበይ ኣብ ካልኦት ካልኦት ተሪኢኹም እስካብ 2000፣ እስካብ 2050 ምናምን ከባቢ ይሽወጥ ኣሎ ማለት እዩ። ስለዚ ብጣዕሚ ወሰኽ ገይሩ እኒኦ ሲሚንቶ። ግን ተቐነሰ ልብል ለለ ተስፋ ሒዝና ኢና ንቐፅል ኸዚ ለለ። ብዙሕ ለጨናንቕ ነገር ክህልየኩም ይግብኦ እዩ። ምኽንያቱ ነጋዶ ብልወስንዎ ዋጋ እናተሸጠ ስለ ዝርከብ እዚ ዕዳጋ ንእሽተይ እስካዕ ኣረጋጋዕ እዩ እምበይ ከምኡ ኢሉ ዝቐፅል ነገር ኣይኮነ ማለት እዩ። ስለዚ ሎማዓንቲ ግን ብ1950 ኢልኩም ኢኹም ትሕዝዎ ሲሚንቶ ማለት እዩ። ስለዚ ምግዛእ እትደልዩ ሰባት ተሃሊኹም ግን ኸዚ ለለ ብለሎ ዕዳጋ ከይገደደ ካብዚ ክገዝእ የለ ሰብ ተሃልዩ የለ ግን ንእሽተይ ዋላ ምግዛእ ትኽእሉ ኢኹም። ኸዚ ንኣብነት ብዙሓት ሰባት እኒኢኹም ብውሽጢ መስመር ትጥየቑኒ፣ 200 ኩንታል ትደልዩ እኒኢኹም፣ 100 ኩንታል፣ 50 ኩንታል ትደልዩ ሰባት እኒኢኹም። ግን ንእሽተይ ገዚኹም ፅንሑ እሞ ኣብቲ ብዙሕ ትደልዩሉ ግዜ ክቕንስ ተሎ ምግዛእ ንዓኹም ዝሓሸ መማረፂ እዩ ማለት እዩ። ስለዚ ግድን ለድለይኩም እንተኮይኑ ኸዚ ንእሽተይ ኩንታል ግዝኡ። ንኣብነት ኸዚ 20 ኩንታል ክኾን ይኽእል እዩ፣ 50 ኩንታል፣ እስካዕ 100 ኩንታል ለለ ትገዝኡ ግድን እንተኮይንኩም ምግዛእ ትኽእሉ ኢኹም። ነንእሽተይ እናገበርኩም ግዝኡ እሞ ኣብ ክቕንስ ተሎ ለለ ንእሽተይ ቢያንስ 1200፣ 1300 ክበፅሕ ተሎ ኣብዚ ኸዚ ሰዓት ቶሎ ኢልካ ምግዛእ እዩ ለዋፅእ ማለት እዩ። ምክንያቱ ኣብ ደስ ዝበሎም ዕዳጋ ስለ ዕዳጋ ዝግበር ኣሎ ፈጢንኩም ንስኹም ለለ ብታ ንቐነሰታ ትበሃል ተላ ንእሽተይ ገዚእኹም ምቕማጥ ቆንጆ ነገር እዩ ማለት እዩ። ስለዚ ብ1950 ግን ሎማዓንቲ ዕዳጋ ውዒሉ እኒኦ ኢለኩም እኒኹ። ምግዛእ ትደልዩ ሰባት ተሃሊኹም ግን ንውሽጢ መስመር እኒኦ እየ ንዓየ ምንግጋር ትኽእሉ ኢኹም። ዝሓሸ ዕዳጋ ዝሓሸ ነገር ካባየ ምርካብ ትኽእሉ ኢኹም ማለት እዩ። ሎማዓንቲ ናይ ሲሚንቶ ዕዳጋ እዚ ይመስል። ኸዚ ናብ ናይ ሓሸዋ ናቲ ፀር ዕዳጋ ክነግረኩም እሞ ብሉኬት ለ ኣብኣተላ ህንደይ ለውዓለ ክነግረኩም እየ። ስለዚ ሓሸዋ እውን ኣብዚ ኸዚ ሰዓት ብህንደይ ሽወጥ ኣሎ ተልኩምኒ ሓሸዋ ብ54,000 ሎማዓንቲ ኣብ ከተማ መቐለ እናተሸጠ ውዒሉ እኒኦ ሓሸዋ። እቲ ቀይሕ ሓሸዋ ናይ ዓብዪ ዓዲ ብ54,000 ሎማዓንቲ እናተሸጠ ውዒሉ እኒኦ። ፀፀር እውን ብተመሳሳሊ ብ46,000 እናተሸጠ ውዒሉ እኒኦ ማለት እዩ። ንመህደሚ ክኾን ዝኽእል ፍሩይ ፀፀር ኣብዚ ኸዚ ሰዓት ብ46,000 እናተሸጠ ውዒሉ እኒኦ። ብሉኬት እውን በዓል 15 ብ36 ቅርሺ ሕሳብ እናተሸጠ ይርከብ። በዓል 15 ብ36 ቅርሺ ሕሳብ እናተሸጠ ይርከብ። በዓል 20 ድማ ብ39 ቅርሺ ሕሳብ እናተሸጠ ይርከብ ማለት እዩ። ስለዚ ከከም ቦታኹም ርሕቀት ንዓሉ ዝኾነ ፈላላይ ዋጋ ክፈጥር ይኽእል እዩ። እዚ ዋጋ እዚ ንኩልኹም ይሰርሕ እዩ ማለት ይኮነይ። ከምታ በዝሒ ትወስድዋና ከከም ሰፈርኩም ለለኹሞ ንእሽተይ ዋጋ ኣፈላላይ ክፈጥር ይኽእል እዩ። ግን ክንዱሉ ኣክል ይኮነ መልዐሊ ዋጋ ይነግረኩም ኣለኹ ዞዝንዮ ማለት እዩ። ስለዚ ምግዛእ ትደልዩ ሰባት ተሃሊኹም ኸዚ ለለ ብሉኬት ይኹን ሓሸዋ፣ ፀፀር፣ ቴንዲኖ፣ ሲሚንቶ፣ ካልኦት ካልኦት ንብረታት ንዓየ ኮንታክት ግበሩ ማለት እዩ። ኣብ መጨረሻ ክሕልፈልኩም ደሊ መልእኽቲ ተሃልዩ ኸዚ ለለ ባዶ መሬት ካብ 70 ካሬ ጀሚሩ 140፣ 200፣ 250 ካሬ እስካዕ 400 ለለ 20 ብ20 ትደልዩ ሰባት ተሃሊኹም ኸዚ ለለ ብውሽጢ መስመር ኮንታክት ግበሩኒ። ንድርጅት እውን ትደልዩ ሰባት ተሃሊኹም 2000 ካሬ፣ 4000 ካሬ ከከም ደስ ዝበለኩም መማረፂ ብውሽጢ መስመር ምንጋር ትኽእሉ ኢኹም ንዓየ ማለት እዩ። ስለዚ ቆንጆ ዝኾነ መማረፂ ረኺብኩም ከም ኣሕዋትኩም ከምዞም መፂኦም ዕዳጋ እናረኣዩ ገዝኦም ለስርሑ ኣለዉ ሰባት ኩልኹም ከምዚ ገይርኩም ምስራሕ ትኽእሉ ኢኹም ማለት እዩ። ስለዚ ደስ ዝብሉ መማረፂ ገዛታት እኒኦ። ኣብዚ ኸዚ ሰዓት ገዛኢ ተሳኢኑ እኒኦ፣ ሸዋጢ ከም ጉድ እኒኦ ማለት እዩ። ስለዚ ብልቐነሰ ዋጋ መማረፂ ኣብ ደስ ዝብለኩም ቦታ ምርካብ ትኽእሉ ኢኹም ኣብዚ ኸዚ ሰዓት። ስለዚ ብውሽጢ መስመር ንዓይ ኮንታክት ግበሩኒ። ሓሪፍ ሓሪፍ ዝኾኑ ገዛውቲ ባዶ መሬት ከራኽበኩም ይኽእል እዩ ማለት እዩ። ሎማዓንቲ ዝነበረኒ ፕሮግራም ግን እዚ ይመስል። ኩልኹም ብልተኻእለ መጠን ላይክና ልዕሊ 1000 ተኽኢልኩም ለላ 1000፣ ሰብስክራይብና ልዕሊ 12,000 ንክንኣቱ ኸዚ ለለ ፈጢና ሰብስክራይብ ግበሩ ማለት እዩ። ኣብ ናጋ ፕሮግራመይ ብኻሊእ ፕሮግራም ተመሊሰ እስካዕ ዝመፀኩም ሰላም ንዓኻትኩም ይኹን። ደቂ ዓደይ ቻው።